ንህንጻ ዘገልግል ጥረ ነገር ካብ ዘዳልዉ ትካላት ሓደ መስበርን መጥሓንን እምኒ ወይ ፍረንታዮ ኣብ ቅድሚት ይስራዕ። ኣብቲ ትካል ሰብ ሰርሖ ሑጻን ካልእ ጥረ ነገራትን ይዳሎ። እቲ ፍርያት ከኣ ኣብ ሰፊሕ መደባት ልምዓት ናይ እምኒ ኩርናዕ ቦታ ይሕዝ። ኣብ ዘመነ መግዛእቲ ጣልያን ዝተኣታተወ ዘመናዊ ህንጸት ኤርትራ ንመግዛእታዊ ጥሙሕን ዞባዊ ምስፍሕፋሕን ዘገልግል ሰፋሕቲ መደባት ትሕተ ቅርጺ ተግቢሩ። ወላ እኳ ከፋፊልካ ግዛእ ፖለቲካዊ ምሕደራ ዓባይ ብሪጣንያ ድሕሪ ካልኣይ ኲናት ዓለም እንተዕነዎ፣ ብደረጃ ዓለም ኣብ ቅድሚት ዝስራዕ መስመር ቴሌፈሪካ ከይተረፈ ብኤርትራዊ ጉልበትን ሞያዊ ኣበርክቶን ክህነጽ ክኢሉ ነይሩ እዩ። 10 ዓመት ኤርትራ ዘመሓደረ ብሪጣንያ ናይ ሕማቕ ኣርኣያ ብምንባሩ፣ ተኸታተልቲ ገዛእቲ ኢትዮጵያ ነቲ ዘንቆልቁል ዝነበረ ቁመና ትሕተ ቅርጺ ኤርትራ ናብ ዝተሓተ ደረጃ ከውርድዎ ተራእዮም። ሰውራ ኤርትራ ብፍላይ ከኣ ድሕሪ ምውላድ ህዝባዊ ግንባርን ምቋም ክፍልታትን ጨናፍር ደጀንን ካብ ክፍለ 1975 ኣትሒዙ በቲ ንኡስ ዓቕምን ድሩት መሳለጥያን ካብ ንኣሽቱ ናይ ጽርግያ ስራሓት ናብ ዝዓበየ ህንጸት ኣብያተ ትምህርቲ፣ ሕክምናን ምኹዓት ዔላታት ማይን ካልኦትን ክነጥፍ ጀሚሩ። ኣብ 1984 ህንጻዊ ዕማም ብደረጃ ኮሚሽን ህንጻ ብምዕባይ ከኣ፣ ሳሕል ከም ሃገር፣ ህዝባዊ ግንባር ከም መንግስቲ ከስምይዎ ዝኽእሉ መስተንክራዊ ጽርግያታት፣ ኣደነቕቲ ትሕተ ባይታዊ ኣባይትን ኣዳራሻትን፣ ንህዝብን ተጋደልትን ዘገልግሉ ነቑጣታት ማይ፣ ምሕደራን ምጽጋንን ማሽነሪ ህንጻ ብምምዕባል፣ ተሪር ንዳግመ ህንጸት ከበግስ ዝኽእል ዓቕሚ ወኒኑ። ድሕሪ ናጽነት እውን ንጽላት ህንጸት ብዘይ ጸገም ክቕጽሉ ዘኽእል ዓቕሚ ነበሮ። እዚ መደብ እዚ ንትካል መጥሓን እምኒ ዶጎሊ ዝድህስስ ክኸውን እዩ። እዚ ሎሚ ኣብ ዓበይቲ ኩባንያታት ህንጻ ዝውነን ዘሎ ማሽን ኣብ 1857 እዩ ተማሂዙ። ነዳፊ ዲዛይንን መሃዝን ናይዚ ማሽን ኤሊ ዊትኒ ብሌክ ኣብ ታሪኽ ስነ ህንጻ ዓቢ ክብሪ ወኒኑ ይርከብ። ካብ ዓመት ናብ ዓመት ብዝተኻየደሉ ናይ ምስናዕን ምምሕያሽን ጻዕርታት፣ ሎሚ ኣዝየን ዝተራቐቓ ማሽናት ተሰሪሐን ኣብ ስራሕ ይርከባ። መንግስቲ ኤርትራ ንኹለን ናይ ህንጸት ትካላቱ ኣብ ሰፊሕ ናይ ልምዓት መደባት እዩ ወፊርወን። ኣብ ዝሓለፈ ናይ ናጽነት ዓመታት ከኣ ንሰፊሕ ልምዓት ተሪር መንጠሪ ባይታ ዝኸውን ትሕተ ቅርጺ ክሃንጽ ክኢሉ እዩ። ብመሰረት ሓበሬታ ሚኒስትሪ ህንጻ፣ ካብ 1992 ክሳብ 1997 ጥራይ ኣስታት 1602 ኪሎ ሜትር ናይ ሓመድ፣ ጸጸርን ቅጥራንን ጽርግያ ተሃኒጹ። ካብ 1998 ክሳብ 2004 እውን 401 ኪሎ ሜትር ናይ ቅጥራን፣ 1033 ኪሎ ሜትር ናይ ጸጸር፣ 300 ኪሎ ሜትር ናይ ሓመድ ጽርግያ ዓሚሙ። ብዘይካዚ፣ ሰለስተ ዓበይቲ ዲጋታት፣ ክልተ ወደባትን መዕርፎ ነፈርትን ብምስራሕ ዕማማቱ ኣስፊሑ። ብመደባት ወፍሪ ዋርሳይ ይከኣሎ እውን ካብ 2005 ክሳብ 2011 ኣብ ዝነበረ ዓመታት ጥራይ 90 ኪሎ ሜትር ናይ ቅጥራን፣ 181 ኪሎ ሜትር ናይ ጸጸር፣ 69 ኪሎ ሜትር ናይ ሓመድ ጽርግያን፣ 673 ድልድላትን፣ 14 ዲጋታት፣ ኣርባዕተ ጀቲ፣ መእለዪ ወሓይዝን መስኖኣዊ ትሕተ ቅርጽን ኣዋዲዱ። እዚ ውህሉልን ዕቑርን ዓቕሚ እዚ ነቲ ካብ 2012 ንነጀው ዝተሰርሐን ዝቕጽል ዘሎን ሰፋሕቲ መደባት ልምዓት ክውን ክገብር ክኢሉ እዩ። ቀይሕ ባሕሪ ኩባንያ ሓፈሻዊ ህንጸትን ልምዓትን ሓንቲ ካብተን ኣብ ሰፊሕ መደባት ልምዓት ዝነጥፋ ዘለዋ ሃገራውያን ትካላት እያ። እዛ ትካል እዚኣ ሓንቲ ካብ ዓበይቲ ጨናፍር ምድላው ጥረ ነገር ህንጻ እያ። ኣብዛ ፋብሪካ እዚኣ ዝተፈላለየ ዓይነትን ደረጃን ጀያ ፈርዩ ናብ ዝተፈላለየ መዓላ ይውዕል። እዛ ንርእያ ዘለና ዓባይ መሳርሒት ሰብን ናውቲ ህንጸትን ክተፍሪ ጸኒሓን ኣላን። ዓብዱ መሓመድ እስማዒል ገና ኣብ 18 ዓመት ዕድሚኡ እዩ ናብዚ ትካል ስራሕ ተቖጺሩ። ኣብዚ ስራሕ ክቑጸር እንከሎ ዝኾነ ሞያ ኣይነበሮን። ካብ ደረጃ ናብ ደረጃ እናደየበ ኣብዚ ትካል ዝተፈላለየ ሞያን ክእለትን ደሊቡ ናብቲ ዝለዓለ መሳልል በጺሑ ነዚ ስራሕ ኣብ ምምራሕ ይርከብ። ሕጂ ካብ መብዛሕትኡ ካብ ቴክኒካል ስኩል ማሙስ፣ ሳዋ ከዓ ኣብዚ ኮርስ ዝወሰዱ እውን ኣለዉና። 12 ክፍሊ ተማሂሮም ኣብዚ ዝወሰድዎ ስልጠና ናይ ዓመት ንሶም ብሰርቲፊኬት እዮም ተመሪቖም። ብዝተፈላለየ ማለት እዩ። ካብ ኣብዚ ቦታ እዚ ካብ 10 ዙርያ ክሳብ 28 ዙርያ ኣለና፣ ኣብዚኣ ሕጂ ዘለናዮ ቦታ ማለት እዩ። እዚኦም ከዓ ኩሎም ብሳዋ ዝመፁ ብዝኾነ ማእከል ስልጠና ሞያ ድማ እቶም ቴክኒካል ስኩል ብቲዮሪ ተማሂሮም እዮም ኩሎም ዋላ ሃማሞስ። ፕራክቲካል ግን ኣብዚ ምስ መፁ ምሳና ዝያዳ እንዳተለማመዱ ኣብዚ ሰዓት እዚ ከዓ ዝያዳ ኩሉ ንሶም ከዓ ኣብቲ ስራሕ ኣድማዕነት ዘለዎም ሰባት እዮም። ነቲ ግዜ ተጠቒሞምሉ እዮም። ነቲ ዝተዋሃቦም ኣብዚ ተወሳኺ ስልጠና እውን ኩሎም ፅቡቕ እንዳሽሙ ገይሮምሉ እዮም። ሕጂ ኣብ ስራሕ ድማ ንሶም እዮም ዝያዳ ኣድማዕቲ። ዋላ እቲኦም ኣብዚ ገዛ ዝመሃሩናዮም ኣለዉ፣ ከምቲ ዝበልኩኻ ኣብዚ ሰልጠኑ ማለት እዩ። እሶም ከዓ ኣብቲ ሞያ ከዓ ሎሚ ኦፐሬተራት ኦፐሬተራት ኮይኖም፣ ኤሌክትሪሻናት ከዓ ኤሌክትሪሻናት ኮይኖም ኣብ ኩሉ እቲ ዝተዋሃቦም ታሽሙ ዝሰርሑ ኣለዉ። ፅቡቕ ኣድማዕነት ዘለዎም ታሽሙ ኢና ርኢና። እዚ ከዓ ተገዳስነት ናይ ኩሉ እዩ። ብዓቢኡ እቲ ተምሃራይ ተገዲሱ ነቲ ነገር ተኸታቲሉ እቲ ዘመሓላልፈሉ ዘሎ ሰብ ከዓ ብተገዳስነት ብልቦና ተመሓላሊፉሉስ ዝኾነ ፀገም ኣየጋጥምን እዩ። ዝያዳ ከዓ ኣብ ስራሕ ርኢናዮም ኢና፣ ዓጊብና ኣለና። ብሰበርትን ጠሓንትን እምኒ ክሳብ ዜሮ ዝወርድ መስርሕ ጥሕና ከተሰላስል ትኽእል። ውፅኢት ናይታ ትካል ኣብ ሓፈሻዊ ህንፀት ኣባይቲ፣ ጽርግያታት፣ ድንድላትን ዲጋታትን ካልእን መዓላ ይውዕል። ኣብዚ ቦታ እዚ ኸዓ ንኹሉ ጠለባት ክምልስ ዝኽእል ፍርያት ይዳሎ። ዛጊት ኣብ ሰፊሕ ናይ ልምዓት መደባት ናይ እምነ ኩርናዕ ግደ ጸኒሕዋን ኣሎን። ትካል መጥሓን ጥረ ናውቲ ህንጻ ዶጎሊ ሓንቲ ካብ ዓበይቲ ጨናፍር ስነ ህንጻ ቀይሕ ባሕሪ ኩባንያ ሓፈሻዊ ህንጸትን ልምዓትን ኮይና፣ ብደረጃ ሃገር ደርማሳት ኣብ ዝበሃሉ ናይ ልምዓት ፕሮጀክትታት ናይ ኣንበሳ እጃም ክተበርክት ምጽንሓ ኣካያዲ ስራሕ ናይታ ትካል ኣቶ ዓብዱ እስማዒል መሓመድ ይሕብር። ብዘይ ዕረፍቲ ኢኻ ትሰርሕ። ምኽንያቱ እሶም ጠጠው ክብሉ የብሎምን ብሰንኪ ፍርያት። ንስኻ ከዓ ነቲ ነገር ደው ከይብለካ ነቲ ዘለካ ንብረት እንዳቀያየርካ እዩ ነይሩ እቲ ስራሕ። መካይን ከዓ ጠጠው ክብላ የብለንን፣ መፂአን ፅዒነን ክኸዳ ኣለወን ካባኻ። እቲ ጉድለት ሲ ብክሬቸራት ዝበለ ክኸውን የብሉን ዝብል እንታሽሙ እዩ ነይሩና። ዕዉት ስራሕ ከዓ እዩ ነይሩ። ሕጂ እቲ ንሶም ዝደለይዎ እቲ ጠለብ ዝተዋሃበና ካብ መጀመርያ ክሳብ ሕጂ በቲ ናቶም ኢና ከይድና። ዕንቅፋት ድማ የጋጠመና በዚ ክሬቸር መዳይ ማለት እዩ። ንሕና ንሰርሖ ጉድጓዳት ምኹዓት ጥራይ እዩ። ሕጂ ኣብ ካባ ዝበሃል ኣለና ኣብዚ ሕጂ የማን ካብ መሰረቱ እንዳኳዓትካ ተውፅኦ። ሕጂ ብድሪል ትኩዕተ እንተሪእካ ሰብ 14 ሜትሮ ከባቢ ዝኳዓት ኣለና። ሕጂ ብዚ 14 ሜትሮ ምስ ኳዓትካዮ ብድሕሪ ቲኤንቲ ተምፅእ። ቲኤንቲ ካብ ክልተ ሰለስተ ዓይነት መፃካ ካብኡታት ኣቃሚምካ ካስየልካ ከም ዘይክእል ነቲ እምኒ ማእከላይ ከተውፅእ ተደሊኻ፣ ፍርይ ዝበለ ከተውፅእ ተደሊኻ በቲ ቲኤንቲ ኢኻ ትቆፃፀሮ። ከምኡ ተቋፃፂርና ሕጂ ንትኩስ። ሓደ ወርሒ ክልተ ቅነ ስራሕ ነዛ ክረሸር ንትኩሰላ። ኣፍሪና ካብኡ ምስ ወፃና ከዓ ድሕሪ ኣብ ካሊእ ፊልድ ጠጠው ዝበሉ ኣለዉ ከዓ ናብኡ ንኸይድ ተመሊስና። ኣብኡ ከይድና ከዓ ከምኡ ነፍሪ። ንህንጻ ዘገልግል ጥረ ነገር ዘዳሉ ትካል መስበርን መጥሓንን እምኒ ወይ ፍርንታያ እዩ። እቲ ካብ ኣኻውሕ ወይ እምኒ ዝዳሎ ጥረ ነገር ብናይ ገዛእ ርእሱ መስርሕ ይሓልፍ። እቲ ዝካየድ መስርሕ ምስባርን ምድቓቕን ኣእማን ኣዝዩ ከቢድን ሓያል ጻዕርን ይሓትት። ነቲ ስራሕ ኣብ ምትግባር ናይ ዝተፈላለዩ ሰብ ሞያ ክእለት ይጠልብ። ፍረንታዮ ወይ ምስባርን ምጥሓንን እምኒ ካብ ቦታ ማዕድን እምኒ እዩ ዝፍልም። ካብ ልዕልን ትሕትን መሬት ከኣ ክርከብ ይኽእል። እቲ መስርሕ ካብ ዳህሳስ ይፍልም። እቲ ስራሕ ብጉጅለ እዩ ዝዕመም። እታ ጉጅለ ምፍሓር እምኒ ትበሃል። እምኒ ዓረ፣ ጅሑር፣ እምኒ ሩባ፣ ጸጸርን ይጥርንፍ። ብቑዕ ይምረጽ፣ ምሩጽ ከኣ ይሕረ። ኣቶ ሙሉጌታ ዓንደ ብርሃን መራሒ ስራሕን ጠርናፊ ጉጅለ ስራሕን ምፍሓር እምኒ እዩ። 1992 ኣብ ትካል ሃይወይ ካብ ቀዳሞት ሰልጠንቲ ጥበብ ምኹዓት ወይ ምፍሓር ዒላ እዩ። ክሳብ 1996 ኣብ ትካል ሰሪሑ። ብድሕሪ እዚ ናብ ገደም ሓፈሻዊ ህንጸትን ልምዓትን ሰጊሩ። ክሳብ ሕጂ ከኣ ምስ ኩባንያ ቀይሕ ባሕሪ ብምዃን ኣብ ኣዝዩ ዓብዪ መደባት ልምዓት ሃገር ክዋሳእ ጸኒሑን ኣሎን። ሕጂ ምስ ትካል ዝሰርሖ እንተ ደኣ ኮይኑ ከኣ ድሪል ኦፕሬተር እየ። ዝኾነ ኳሪ ናይዚ ትካል ኣነ ቀረብ ዝገብር። ንኹዕት ድሪል ኩዒትና ቲኤንቲ ንመልእ፣ ቲኤንቲ ነቃምም፣ ኣቃሚምና ንመልኦ። መሊእና ከዓ ተኩስና ቀረብ ንቕርብ። ከምኡ ፊልድታት ከዓ ንኸይድ፣ ጎቦታት ገለ ዝኣበየ ተሎ ዝተረረ ገለ ከዓ ከይድና ኣንኲልና ኩዒትና ከዓ ቲኤንቲ እቲና ከዓ ንምለስ ናብዚ። ካብዚ ተመሊስና ከምኡ ናይ ዲጋታት ገለ ከዓ የእማን ንቕርብ፣ ኣብቲ ዲጋ ውሽጢ እንዳኣብዮሞ እንዳንኮልና እንዳኳዓትና እንዳተኮስና ኢና ንኸይድ ናትና ስራሕ። ስጋ ሕጂ ከዓ ምስዚ ትካል ከዓ ብዙሕ ምህርትታት ነፍሪ፣ ትምህርቲ ከዓ ንርእስና ከዓ ንመሃር ኢና። ዝኾነ ማሽን ሒዝካ ክትሰርሕ ዝኸልክለካ ሰብ የለን። ተምሃሩ ስርሑ ዝብለካ እቲ ትካል ብሓፂሩ። እቶም ዝፀንሑና እዚ ስራሕ ኣይኮነን፣ ስራሕ ኣይኮነን ከይበሉ ዝኾነ ስራሕ እንዳሰርሑ ፀኒሖምና፣ ብኣ መሰረት ከዓ ንሕና ከምኣ እንዳቐፀልና ንኸይድ ኣለና። ሕጂ ዋላ ኣብታ ድሪል ዋላ ንባዕልና እምበር ኣብዚ ክረሸር እንድሕር ዝኾነ ሰርሑ ኣለዉ፣ ናብኦም መፂና ኢና ንሰርሕ። መኪና ገለ ተባላሽያ ዕሪ ይፀንሑ፣ ምስኦም ኢኻ ኮንካ ትዕሪ። ሎደር ዝሰርሕ ፀንሕ፣ ሎደር ትሕግዞ ከምኡ። ሕጂ ተሓጋጊዝካ ድፍረይ ስራሕ እዩ ስራሕ እዚ። ናይ ውልቀይ ወይ ናይ ገለ ዝበሃለሉ የብሉን። ልክዕ ከም ገዛና ኢና ንሰርሓሉ ብመሰረቱ። ስለምንታይ እቲ ትካል ከዓ ልክዕ ከምኡ እዩ ዝርእየና ንዓና። ከምኡ ስለ ዝርእየና ብኡ መንፅር ከዓ ንሕና ንሰርሕ። ኣብ መዓልቲ ከባቢ 10 ሰዓት ንሰርሕ ኢና። ምናልባት ኣብ ገሊኡ ግዜ እቲ ስራሕ ይፅዕፅ፣ ኣብ ገሊኡ ከዓ እንታይ ሽሙ ንገብር፣ ኣብቲ ስራሕ ኣዝዩ ዝህልወሉ ከዓ ልዕሊኡ ንኸይድ ኢና። ሓንሳእ ሓንሳእ ከምቲ ዓይነት ስራሕ ኢና ማለት እዩ። ብመሰረት በዓል ሞያ መብታኺ ኣእማን ሙሉጌታ ዓንደብርሃን፣ መስርሕ ምስባርን ምጥሓንን እምኒ ካብ ኣኻውሕ እዩ ዝጅምር። ፈለማ እምኒ ካብ ኣኻውሕ ወይ ጎቦ ይእለ። መላይ እምኒ ወይ ኣብ ምፍላይ ኣኻውሕ ልዑል ጥንቃቐን ዕቱብ መስርሕን ይኽተል። ጥንቃቐ ኸኣ ቅድመ ኩነት ናይቲ ስራሕ እዩ። በዘን ማሽናት እዚኣተን እቶም ኣኻውሕ ናብ ንኣሽቱ ኣእማን ተሰይሮም ናብ ጥረ ነገር ይቕየሩ። ከከም ዓቐኖም ከኣ ኣብ ኢንዱስትሪ ህንጻ የገልግሉ። ምህርቲ ክራሸር ኣብ ምህናጽ መገዲ፣ ድልድልን ልዕለን ትሕተን ቅርጺ ይውዕል። እዛ ትካል ዓብዪ ስራሕ ክተሰላስል ጸኒሓን ኣላን። ብመሰረት ሓበሬታ ኣካያዲ ስራሕ ናይታ ትካል ዓብዱ እስማዒል፣ እቲ ማተርያል ኣጋጣሚ ኣብዚ ቦታ እዩ፣ ኣብ ቦታና እዩ። ንእምኒ ኢና ንጥቀም። እቲ እምኒ ኢልና ከዓ ብዙሕ ዘበልና የለን፣ ኩሉ ብሓንሳብ እዩ። ካብኡ ናብኡ ኢና ግና ነቲ እምኒ ክንጥቀም መጀመርያ ብድሪል ማሽን ጌርካ ክትኩዕት ዘድልየካ ዓቕሚ ማለት ካብ 3 ሜትሮ ክሳብ 12 እንዳኳዓትካ ክሳብ 17 እውን ቁመት ትኸይድ ኢኻ። ድሕሪ እዚ ብቲኤንቲ ኣሞኒየም እንታይ ኣሎ ነዚ ሓዊስካ ምስ ተተኮሰልካ እቲ ዝወፀ ፍርያት ተመሊስካ ብማሽነሪ ወይ ብኤክስካቫተር ወይ ብሎደር ወይ ቼን ሎደር ንመካይን ፅዒንካ ከም ብሓድሽ ናብ ክረቸር ይኣቱ ማለት እዩ። ካብ ክረቸር ከዓ ናብዚ ፍርያት ነቲ ንደልዮ ዓይነት ፍርያት በብቲ ሳይዙ ነፍርዮ ማለት እዩ። ሕጂ ኣብ ሰዓት ሓንሳብ ኩነታት ናይቲ እምኒ የሸግረካ እዩ። ገሊኡ ዕብይ ኢሉ ይመፀካ እሞ ይተሓሓዘካ፣ ግዜ ይወስድ እዩ። መብዛሕትኡ ግዜ ግና ንሓንቲ መኪና ክንጥዕን ናብ ክረቸር ምስ ኣተወት ከባቢ 7 ደቂቕ እንተነዊሓትና 10 ደቂቕ ኢና ንወስድ። ብኸምዚ እንዳሰራሕና ሙሉእ መዓልቲ ማለት እዩ። ንሕና ክሳብ 6 ናይ ምሸት ኣለና። ኣብዚ ሰዓት እዚ ከዓ ክሳብ 72 ቢያጆ እምኒ እንተ ኣቢሉና ከዓ ዝኾነ ፀገም ካልእ እንተዘየጋጠመና ልዕሊኡ ክንከይድ ንኽእል። ኣይዘየበልና እንተ ኢልና ከዓ ከባቢ 60 ቢያጆ። ኤሌክትሪክ ፀገም ኣሎ፣ ዝኾነ ነገር የጋጥመካ ኣብ መንጎ እንዳሰራሕካ እንጂ ኣብዚታት ይጎድለካ ማለት እዩ። ብሓፈሻ ብፅሩይ ስራሕ ግና 7 ደቂቕ 10 ደቂቕ ክትወስድ ኣብ ሓንቲ መኪና። ዕዮታት ምስባርን ምጥሓንን እምኒ ብዝተፈላለየ ማሽን ይዕመም፣ ብሰፊሕ መስርሕ ከኣ ይሓልፍ። እቲ ኣብ ቀዋሚ ቦታ ዝካየድ ሰፊሕ ስራሕ ካብ ዳህሳስ ኣእማን፣ ምምራጽ ኣእማን፣ ምፍላይ እምኒ ካብ ጎቦታት፣ ምግዓዝን ምዕዳንን ርእሱ ብዝኸኣለን ዝተኣሳሰረን መስርሕ ይሓልፍ። ናይ ስራሕ ቦታን ኣኻውሕ ዝውሰደሉን ቦታ ዝዓበየ ስፍሓት ክህልዎ ይምረጽ። ነፍሲ ወከፍ ኣባል ከኣ ተወሃሂዱን ሰሚሩን ክሰርሕ ናይ ግድን እዩ ዝብል መሓመድ ሳልሕ መሓመድ። ዝያዳ ሓደ ኣብዚ ደረጃ እዚ ምብጻሕናን እዚ ዕድል እዚ ምርካብና ሓደ ዕድል እዩ። ምኽንያቱ እቲ ናይቲ ንሕና ኣብዚ ሕነ ዘለናዮ ቅድሚ ናጽነት ዝነበረ ንመንእሰያት ወይ በዓል ሞያ ክትብሎ ብክንደይ ጻዕሪ፣ ብክንደይ ጸገም ኣብ ካልእ ሃገራት ከይዱ ብክንደይ ስቃይ ዝመሃር ዝነበረ። ከም ናጽነት ድሓር ግን በቲ መንግስትና ዝገበረና ናጽነት ምስ ረከበ እዛ ጣጥሒ ባይታ ብቀረባ ብገዛእ ርእስካ ብዋርነታዊ ምሕደራ ብበዓል ካራተርያን ሞያ ትቐስመሉ ባይታ ተጣጥሐ። እዚ ዕድል ብምርካብና ዓቢ ተስፋ እዩ። ንሕና እውን ዝመስረብና ኣሎ። እቲ ዘሎ እውን መገዲ ከዓ በብእዋኑ ከማን እናማዕበለ ዝከይድ ዘሎ ናይቲ መንእሰይ ትርኢ ከለኻ ዝያዳ ኣብቲ ናይካ ዕግበት እዩ ዝፈጥረልካ። እቲ ናይ ናጽነት ክትግበር በለ ኣብ ረብሓ ከም ዝኸደ ኣፍራዪ ከዓ ነቲ መንእሰይ ብገዛእ ርእስና ውሽጢ ሃገር ብናይ ሳታ ሞያዊ ቀሲሙ የጋይዝ ከሎ ትርኢ ከለኻ ዝያዳ ይሕብነካ፣ ኣብ ሓበን ይስምዓካ፣ ንመጻኢ ተስፉ ግን ዝያዳ እናበርሃልካ እዩ ዝከይድ። ብሓፈሻ ኣብ ቦታታት ህንጻ ህላወ ተንቀሳቐስቲ ሰበርቲ ይምረጽ። ኣብዞም ከባቢታት እዚኦም ኣእማን ብዝነኣሰ ስፍሓት ይዳሎ። ህንጻዊ ዕማማት መብዛሕትኡ ግዜ ንዝተወሰነ ግዜ ስለ ዝካየድ ቀዋሚ ክራሸር ኣየድልዮን እዩ። እንታይ ደኣ ተንቀሳቓሲ። ኣብዛ ትካል ዝሰራሕክዎ ማለት እዩ። ኣብዛ ትካል ዝሰራሕክዎ ተኮይኑ ዓበይቲ ዓበይቲ ስራሓት ከም ከርከበት፣ ገርሰት፣ ፎርቶ ሳዋ፣ ላዕሊ ባስካ፣ ጎቦ ገደል፣ ተሰነታ ናብ ዲጋ ትእቱ ተርዓ ተባላሽያ ዝነበረ እዚ ትካል ከም ሓገዝ ክሰርሓሎም ናብኡ ሰዲድና፣ እሳ እውን መሊእና ኣብ 2 ከባቢ ወርሒ ከባቢ ወፂና። ኩለን እተን ዓበይቲ ስራሓት ዝበሃላስ ብመሰረቱ ንሕና ከይኣተናና ኣይሓልፈን ኢና። ቢንቶ ሕጂ መኸተ ሰሪሕና። ኣብ መኸተ እዚኣ ብሪማ ካንቴራ ኣብ ደገ ዘላ። እሳ ሕጂ ብምሉኣ ታሕቲ ከውሒ እያ ነይራ። እቲ ከውሒ እንዳጸረብና እንዳተኮስና ኣውሪድናያ፣ ብድሕሪኡ ሶኬታት ኩዒትና ኣሎ። መትሓዚ ዝኸውን ከይነቓነቕ ምእንታን ኣብኡ ሰሪሐ ብዓብዩ። ከርከበት ከዓ ካብታ ፋውንዴሽን ካብ መጀመርያ ጀሚረ እየ ሰሪሐ። ኣብ ታሕቲ ብጉድጓድ እንዳኳዓትና ምስታ ድሪል ዓባይ ተሓጋጊዝና ኣብኡ እንዳሰራሕና። እዋ፣ ሶኬታት ናሕና እንዳእተና ከይድና ንሕና። ካብኡ ከዓ ስጋዕ ዝውድእ ከዓ ሶኬት ኣብቲ ጎቦታት እንዳእተኻ ኢኻ ትኸይድ። ሶኬታት ከዓ ብምሉእ ገበርና ከዓ ወዲእና ወፂና። ኣብ ናይ ገርሰት ተኮይኑ ከዓኒ እታ ባስካ ተሰሪሓትላ ዘላ ብምልእታ ከውሕያ ነይራ፣ ንሕና ኢና ከይድና ተኩስናያ ካብዚ። ካልኣይቲ መንገዲ ንታሕቲ በዚ ዝሰራሕናላ እታ ናፃ መንገዲ ዘላ ነዋሕ በዚ ንሕና ኢና ሰሪሕናያ። ኣብኡ እንዳሃረምና ወዲእና ማለት እዩ። ጎቦ ገደም ከምኡ። ሙላ እታ ጎቦ ስጋዕ ትውዳእ እንዳተኮስና ኢና ደይብና ምስኦም። ዲጋ ከዓ እዚ ባሕሪ ከዓ ዝመልአ እዚ ናይ ሓይሊ ባሕሪ ባሕሪ። ብምሉእ እሱ ከዓ እንዳተኮስና ንሕና ኢና ንመልእ ማለት እዩ። ንሕና ንትኩሰሎም፣ ንሶም ዋርጡ ዋሪጥካ እንዳመላእካ ይኸይድ። ሕጂ ሓፈሻዊ እተን ዓበይቲ ዓበይቲ ስራሕ ሰሪሕና ኣለና። ኣብ ዝኾነ ስራሕ ዝኾነ ገደምሲ ቀጻሊ ኣለና ንሕና። ኣብ ጋሕቴላይ? ጋሕቴላይ እውን ኣሎ። እንታይ እንታይ እንታይ? ጋሕቴላይ እማን ብምሉእ ንሕና ኢና ቀረብ ነቕርበሎም። እቲ ዲጋ ዝስራሕ ዘሎ። ኣብ ታሕቲ እታ ዲጋ መጀመርያ ክስራሕ ከላ ከዓኒ እዚ ኩሉ ማይ ስጋዕ ፍርቂ ነብስና እንዳበፅሐ ድሪልና ኩዒትና ሶኬታት ኩዒትና ኣቲና። ከባቢ 600 700 ክኸውን ሶኬታት ኩዒትና ብክልተ ጎድኒ ኢና ኣቲና። እታ ድሪል ናይ መንግስታዊ ጋራጅ ኣብ ማእከል ዝሰርሕ ንሕና ብክልተ ጎድኒ እናሰራሕና ወዲእና ማለት እዩ። ክራሸር ዝትከለሉ ቦታ መብዛሕትኡ እዋን ባህርያዊ ጸጋታት ማለት ኣእማንን ኣኻውሕን ኣብ ጥቕኡ ምስ ዝህሉ ተመራጺ ይኸውን። ሕርጊጎ ትካል ጥሕና እምኒ በዚ መስፈርቲ እዚያ ተደኲና። መዋፈሪ ቦታ ናብ ኩሉ ዞባ ልምዓት ምዃና ጥራይ ዘይኮነ፣ ኣብ ዙርያ ኣገደስትን ሃብታምን ባህርያዊ ጸጋታት ዘለዎ ቦታ ምምእካላ እውን እቲ ካልእ ብልጫ እዩ። ኣብርሃም ተኽለኣብ ክኢላ ማሽን ምስባርን ምጥሓንን እምኒ እዩ። ኣብ መበል 23 ዙርያ ሃገራዊ ኣገልግሎት ናብ ሳዋ ድሕሪ ምውራዱ፣ ብቐጥታ ኣብ 2012 ናብ ኩባንያ ቀይሕ ባሕሪ ሓፈሻዊ ህንጸትን ልምዓትን ተመዲቡ ይሰርሕ ኣሎ። ኣብዚ ቦታ፣ ኦፕሬተር ክረቸር እየ ተማሂረ። ኣብዚ ሕጂ እዋን ከዓ ከም ኦፕሬተር ክረቸር ኮይነ ይሰርሕ ኣለኹ። እዚ ካብዚ ቦታ እዮም ከዓ እቶም መምሃራንና ከምቲ ንሳቶም ዘተሓዙና መሰረት ከዓ ንቕፅል ኣለና። ንሕና ኦፕሬተር ክረቸር ኮይነ ይሰርሕ ኣለኹ። ኦፕሬተር ክረቸር፣ ኩሉ ልክዕ ከም ናይ መካኒክ ዓይነት፣ ከም መካኒክ ኮንካ ትሰርሓሉ ኢኻ። ከም ዝተፈላለየ ባሕፂ ዋላ ላሜራ እውን ኣለዎ፣ ኤሌክትሪሻን ኣለዎ። ኩሉ ዳርጋ ዘማልአ ኢኻ፣ ዘማልአ እዩ። ሕጂ እቲ ዘድልዮ ቸክ እንዳገበርካ ኣብ መዓልቲ ዳርጋ 9 ሰዓት ኣቢልና ንሰርሕ። ቀዋምን ተንቀሳቓስን ክራሸር ብመጠን መደብ ስራሕ እዩ ዝድኮን። ኣብ ሓጺርን ግዝያውን ናይ ስራሕ መደብ ተንቀሳቓሲ ክራሸር ምትካል ይምረጽ። ድሕሪ ምዝዛም እቲ ስራሕ ከኣ ናብ ካልእ ቦታ ስራሕ ክግዕዝ ይኽእል። እዛ ቀዋሚት ትካል መጥሓን ኣብ ዝሓለፈ ዓመታት ዓብዪ ስራሕ ክተካይድን ሰፊሕ ኣገልግሎት ክትህብን ጸኒሓ እያ። እታ ማሽን ዝተፈላለዩ ኣካላት ስለ ትሓቁፍ፣ ብኤሌክትሪካዊ ጸዓት ከኣ ስለ ትሰርሕ፣ ህላወን ኣበርክቶን መካኒክ ኣዝዩ ልዑል እዩ። መሓመድ ስዒድ ሳልሕ ኣብ 1999 ናብ ኩባንያ ህንጸት ገደም ስራሕ ተቖጺሩ። ኣብቲ ትካል ዝተፈላለየ ግብራዊ ትምህርቲ ቀሲሙ። በብግዜኡ ከኣ ደረጃታቱ ኣዕብዩ። ካብ ተሓጋጋዚ ኦፐሬተር ተበጊሱ ኣብዚ እዋን እዚ መካኒክ ብምዃን ይሰርሕ ኣሎ። ኣዝዩ ብጣዕሚ ጽቡቕ ማለት እዩ። ጠቢቲ ሰራሕተኛ ኣብ ዝተፈላለየ መጀመርያ ዝነበረ ምስቲ ትካል ኣብቲ ዝጀመርናሉ እዋን ምስቲ ትካል ዝመፀ ካብ ሱዳን ዝመፀ ምስቲ ትካል ሰራሕተኛ ነይሩ። ሞያውያን ካብ ውሽጢ ሃገር ዝነበሩ ብኡ ጀሚሩ እቲ ትካል ማለት እዩ። ኣብቲ ከባቢ ንሕና ጀመርናሉ ኣዝዩ ብጣዕሚ ነቲ ዝነበረለ እዋን ነይሩ። መሊሱ ከዓ ድሓር ካብቲ ሃገራዊ ኣገልግሎት ካብ ሳዋ ናብ ትካላት ንሞያ ምስልጣን ዝብል ምስ ተወዝዐ ከዓኒ ዝያዳ ከዓኒ እቲ ስራሕ ብሰፊሑ ምስ ሰብ ምርኻብ፣ ምስ ሰብ ምፍልላይ፣ ምልላይ፣ ምስ ሰብ እናተፋላጥካ፣ ፍልጠትና ኣስፋሕካ ትኸደሉ ግዜ በፂሑ ማለት እዩ። ናብ ርክተ ሕጂ ምስቲ ዓቕሚ ሰብ ዝነበረ ብዝሒ ማለት እዩ። ሕጂ ዝያዳ ኣብዚ ትቐስሞ ናይቲ ግዳይ በቲ ስራሕ እናሰራሕካ፣ በዚ ሞያ እናቀሰምካ፣ ምስቲ ካልእካ፣ ምስቲ ዘሎ ናይ ስራሕ ናይ ሃገር ምውሓድ ናይ ክትሃንፅ ዝእክበካ ናይ መንእሰይ ሃገራውያን ዝያዳ ከዓ ኣፍልጦ ምስ ሰብ ትላለየሉ ዓብዪ ሳይረ ባህሎ። ትካል ምስባርን ምጥሓንን እምኒ ብዝተፈላለየ ኣካላት እዩ ዝፍጸም። ሰባሪ መንጋጋ፣ ነውነውን ነፋይን፣ ሰባርን ጠሓንን፣ ኣደቓቕን ተቋጻጻርን፣ ኣረጋጋጺ ብቕዓትን ከኣ ገለ ካብቲ ጥበባት እዮም። ናይ ሓንቲ ኣካል ዕማም ኣብቲ ገዚፍ ስራሕ ወሳኒ እዩ። መካኒክ ሓደ ካብ ዝዓበየ ንጥፈታት ናይ እንዳ መጥሓንን መስበርን እምኒ እዩ። ኣብዚ ትካል እዚ ዝተፈላለያ ማሽናት ኣለዋ። ብንያም ተኽለ ኣብ ኢትዮጵያ ተወሊዱ ዝዓበየ ሰራሕተኛ ኩባንያ ቀይሕ ባሕሪ እዩ። ብህፃኑ ካብ ኢትዮጵያ ተሰጒጉ ናብ ሃገሩ ድሕሪ ምምላሱ ኣብ እዋን ሳልሳይ ወራር ምስ መበል 13 ዙርያ ሃገራዊ ኣገልግሎት ተዓሊሙ ብዝነበሮ ሞያ ናብዚ ኩባንያ ተመዲቡ ይሰርሕ ኣሎ። ነፍሲ ወከፍ ኣባል ከኣ ናተይ ዝብሎ ሓደ ሞያ ወኒኑ ተወሳኽን ተደራብን ክእለት ክውንን ሰፊሕ ባይታ ከም ዘለዎ ይሕብር። መባእታዊ እንታይ ሽሙ እዩ ነይሩና፣ እቲ ፍልጠትና ማለት እዩ። ግን ብኡ ምስኡ ተዛሚዱ ኣብዚ ዝነበርናሉ፣ ዝተደራረበ ሞያ ሒዝና ኣለና ማለት እዩ። ኣነ በይነይ ጥራሕ ዘይኮንኩ ኩሉ ኣባል ኣብዚ ዘሎ ኣብ ዘይሰርሖ ስራሕ የለን ክብለካ ክእል እየ። ብግብሪ ኣብቲ ሓንቲ ማሽን፣ ማሽን ካብ ማሽን ይፈላለዩ። ኣብቲ ሓደ ማሽን ጸኒሑ ናብቲ፣ ኣብኡ ጸኒሑ ኣብ ማኪና፣ ኣብ ማኪና ጸኒሑ ኣብ ካልእ፣ ተመሳሳሊ ተደራራቢ ሞያ ኣለና እብል። ኣነ ሕጂ ኣብዚ፣ ክልተ ሰለስተ ሞያስ ኣለኒ ናተይ ምስቲ ናተይ ዝብሎ ማለት እዩ። ስለዚ ነዚ ሞያ እዚ ከዓ ኣብዚ መፅአ ቀሲመ እዩ። ተመላላእነትን ተደጋጋፍነትን ስራሕ ሓደ ካብቲ መንግስቲ ኤርትራ ኣብ ናይ ህንጸት ትካላት ዝፈጠሮ ሓይሊ ውህደት እዩ። ውሁድን ስሙርን ሓይሊ ከዓ ኣድማዒ ውፅኢት ይፈጥር። ኣብዚ ትካል እዚ ዝፈርን በዞም ሞያተኛታት ዝውነኑ ክእለት ኣብ ሰፊሕ ሃገራዊ መደባት ክውዕል ጸኒሑ እዩ። ኣብዚ ትካል እዚ ሓያል ባህሊ ስራሕ ክውነን ኣኽኢሉ ኣሎ። ኣብዚ ቦታ እዚ ሓያል መንፈስ ስራሕ እዩ ዝንጸባረቕ። ንምዱብ ሰዓታት ስራሕ ዝሰብር ዕማም ዘጓንፍ ከዓ ብዘይተጉላባ ምቕጻል ሓደ ካብ ክብርታት ናይቲ ትካል ምዃኑን ንመጻኢ ኣብ ሰፊሕ ናይ ልምዓት መደባት ከስርሕ ዝኽእል ዓብዪ ክእለትን ዓቕምን ተደሊቡ ከም ዘሎን እዩ ዝሕብር ኣካያዲ ስራሕ ናይቲ ትካል ኣቶ ዓብዱ እስማዒል መሓመድ። ልዕሊ ኩሉ እቲ ቀይሕ ባሕሪ ኩባንያ ሕርሻዊ ህንፀትን ልምዓትን ነዊሕ ታሽሙ ዘለዎን ዓብዪ ካምፓኒ፣ ብዙሕ ስራሕ እውን ሰሪሑ ኣሎ። ብሓፈሽኡ እቲ ጽርግያታት ኩሉ ግዜ ይግለጽ እዩ። ጽርግያታት፣ ዲጋታት፣ ዓበይቲ ዲጋታት፣ ጽርግያታት፣ እዚ ብውሽጡ ዋላ ኣብዚ ከተማታት ዘሎ ዝተሰርሐ ጽርግያታት ኣሎ። ሕጂ ዝጎድለካ ነገር ግና ሓደ ሓደ ነገር ኣሎ። ኣብቲ ማሽነሪ፣ ፕላስ ስፔር ኣብ ገለ ገለ ግዜ ቀልጢፍካ ክትረኽቦ ዝግብኣካ፣ ነቲ ስራሕ ጽቡቕ እንዳኸደልካ ከሎ ሃንደበት የብለካ እዩ። ኣብቲ ሰዓት እቲ ኩላትና ኢና ብሓንሳብ ንብሎ። ካብ ዋና ኣካይድ ስራሕ ጀሚርካ ኩላትና ብሓደ ኢና። ግና ብሓፈሽኡ እዚ ዝጎድል ንኣሽቱ ነገራት ብፍላይ ናይ ማሽነሪ እንተተተኪኡልና ካብዚ ንሰርሖ ዘለና ንላዕሊ ክንስጉም ክንጎይ ኢና ንኽእል። ምኽንያቱ ሓደ ሓደ ብሰንኪ ሓደ ሓደ ማሽናት ዕንቅፋት ክፍጠረካ ከሎ ወይ ሓንቲ ማሽን ካብ ሓደ ቦታ ናብ ሓደ ቦታ ክተግዕዛ ትወስዶ ግዜ ኣብ ግምት ኣእቲኻ እታ ማሽን እንተተተኪኣትልካስ ክንደይ ክትሽፍነልካ ትኽእል ትፈልጥ ኢኻ ብኡ መጠን። ሕጂ ኣብ ኩሉ ቦታ እቲ ዘድልየካ ነገራት እንተተማሊኡልካ ዓቢ ስራሕ ክስራሕ ይኽእል እዩ። እዚ ሙቐት ኣይድርኸናን እዩ። ንሕና እንድሕር ስራሕ ተልዩ ሙቐት ኢልካ ደው ምባል የለን። ኣብቲ ልክዕ ነቲ ስራሕ ዝተዋህበካ ባጀት ነቲ ክስታይ ስጋብ ዝውዳእ ኣይብልን። እዚ እቲ ቦታ እዚ ከዓ ልክዕ ነዚ ትካልስ ዓንዲ ሕቖ እዩ ተበልክዎስ ምግናን ኣይኮነን። ሪኢኹሞ ኩሉ ዘየርኩሞ እውን ትኾን ኢኹም። ዲጋ ንበዓሉ ዲጋ ጋሕቴላይ በዚ እዩ ተሰሪሑ። ምኽንያቱስ ዕረፍቲ ዝበሃል ዳርጋ የብልካን። እቲ ልክዕ ካብ 8 ስጋብ 11 ቢልካ ሰዓት ትሰርሕ ኢኻ። ህፁፅ ስራሕ ተልዩ ሃሩር ኮይኑ እዩ፣ ከምዚ ኮይኑ ዝበሃል የለን። ብዝተኻእለና መጠን ከም እቲ ዝግብኣና ስራሕ ክንሰርሕ ኢና ንሕና ንፅዕር። ዝኸበርኩም ተኸታተልቲ፣ ኣብ ዝቕጽል መደብና ብሰፊሕ ልምዓት ማይ ንዝለምዕ ዘሎ ናይ ኣካል፣ ጣፍ፣ ጡጥ፣ ማንጉስ፣ ፋሱልያን ልምዓት ዝድህስስ መደብ ከነቕርብ ኢና።